ዝኸበርኩም ሰማዕትና፣ ሕጂ 6:30 ኮይኑ ኣሎ። ምሉእ ትሕዝቶ ዜና ኣቕርበልኩም። ኣብ ንኡስ ዞባ ሓልሓል ምርጫ ኣመሓደርቲ ከባቢ ተኻይዱ። ኣብ ንኡስ ዞባ ሰንዓፈ ኣብ ውሁድ ምክልኻል ባልዓትን ሕማማትን ኣትክልቲ ዘተኮረ ስልጠና ተዋሂቡ። ዩክሬን ናይ ምክልኻል ዓቕማ ንምድንፋዕ ዘኽእል ፈተነ ሚሳይል ኣካይዳ። ትማሊ ኣብ ደቡባዊ ሸነኽ ኢራን ኣብ እትርከብ ወደባዊት ከተማ ኻባር ንፖሊስ ዝዓለመ ሽበራዊ መጥቃዕቲ ተኻይዱ። ኬንያውያን ንቆርበት ዓሳ ኣልፊዖም ኣብ መዓላታት ብምውዓሎም ኣድናቖት ረኺቦም። ኣቕራቢ ዜና ዮናስ ኣብርሃም፣ ዝርዝራት ይቕጽል። ኣብ ንኡስ ዞባ ሓልሓል ኣብ ምምሕዳራት ከባቢ ፈንሸበኩ፣ ገበይ ኣለቡ፣ ማይ ኣዋልድ፣ መለብሶ፣ ረሀይ፣ ቀርጸትን እንረኩበትን ምርጫታት ኣመሓደርቲ፣ ኣካየድቲ ስራሕን ኣነባበርቲ ዓድን ካብ 26 ሕዳር ክሳብ 3 ታሕሳስ ተኻይዱ። ኣካያዲ ስራሕቲ ንኡስ ዞባ ኣቶ ብርሃነ ካሕሳይ ንኤሪና ኣብ ዝሃቦ ሓበሬታ፣ ኣቐዲሙ ብዛዕባ እቲ መስርሕ ምርጫን ኣገባባቱን ዝተኻየደ ጎስጓሳት ኣብ ምዕዋት ናይቲ መደብ ዓቢ ኣስተዋጽኦ ከም ዝገበረ ገሊጹ። ዝተመርጹ ኣመሓደርቲ፣ ኣካየድቲ ስራሕን ኣነባበርቲ ዓድን ተሰኪሞሞ ዘለዉ ረዚን ህዝባዊ ሓላፍነት ተገንዚቦም፣ ስሉጥን ጽፉፍን ምምሕዳራዊ ኣገልግሎት ከረጋግጹን ንትግባር መደባት ልምዓትን መሪሕ ተራ ክህልዎምን ኣዘኻኺሩ። ኣብ ማእከል ምምሕዳርቲ ንኡስ ዞባ ዝኾነት ሓልሓል፣ ኣብ መፋርቕ ናይዚ ዓመት ተመሳሳሊ ምርጫ ተኻይዱ ምንባሩ ይዝከር። ካብ ከረን ንሸነኽ ሰሜን 54 ኪሎ ሜተር ርሒቓ ዝርከብ ንኡስ ዞባ ሓልሓል፣ ኣብ ሸሞንተ ምምሕዳራት ከባቢ ዝጥርነፉ 35 ዓድታት ክህልዎ እንከለዋ፣ ኣስታት 32,000 ነበርቲ ኣለዎ። ኣብ ንኡስ ዞባ ሰንዓፈ ኣብ ውሁድ ምክልኻል ባልዓትን ሕማማትን ተኽሊ ኮሚደረ ዘተኮረ ስልጠና ኣብ ምልማዕ ጀራዲን ንዝነጥፉ ሓረስቶት ተዋሂቡ። እዚ ንልዕሊ ሽዱሽተ ኣዋርሕ ብግብሪ ተሰንዩ ዝተዋህበ ስልጠና፣ ሓረስቶት ባህርያትን ኣገባባት ምክልኻልን ባልዓትን ሕማማት ክፈልጡ ዝሕግዝ ኮይኑ፣ ብፍላይ ኣብዚ እዋን ንሓረስቶት ጸገም ዝፈጥር ዘሎ ባልዕ ቱታ ዘድሃበ ምንባሩ፣ ነቲ ስልጠና ዝሃበ ክኢላ ምክልኻል ቡቕሊ ኣቶ ነበር ገብረሂወት ሓቢሩ። ሓረስቶት ኣብ ክንዲ ኣብ መድሃኒት ዘተኮረ ሜላ ዝጥቀሙ፣ ጽሬት ግራውቶም ብግቡእ ክሕልዉ፣ ጎናዊ ጻህያይ ክኣልዩን ምቅይያር ኣዝርእቲ ከዘውትሩን ከም ዘለዎም ኣቶ ነበር ብምዝኽኻር፣ መድሃኒት ጸረ ጻህያይን ባልዓትን ከም ናይ መወዳእታ ኣማራጺ ክወስድዎ ከም ዝግባእ ኣገንዚቡ። ሓላፊ ጨንፈር ሚኒስትሪ ሕርሻ ንኡስ ዞባ ሰንዓፈ ኣቶ በረቐ ምስግና ብግዱ፣ ሓረስቶት ክጥቀምሉ ዝጸንሑ ኣሰራርሓ ምስቲ ስነ ፍልጠታዊ ኣገባብ ኣፈዋውሳ መሰረታዊ ፍልልይ ከም ዝጸንሖ ጠቒሱ፣ ሰልጠንቲ ቀሲሞሞ ዘለዉ ኣገባብ ተኸቲሎም ምህርቶም ንምስሳን ክጽዕሩ ተላብዩ። ኣመሓዳሪ ንኡስ ዞባ ሰንዓፈ ኣቶ እድሪስ ዓሊ ሽከር ኣብ ዘስምዖ ቃል፣ ሓረስቶት ንዘሎ ጸጋታት ማይ ብውሕሉል ኣገባብ ተጠቒሞም፣ ብመሰረት ዝቐሰምዎ ስልጠና ስነ ፍልጠታዊ ኣገባብ ከተኣታትዉ ከም ዝግባእ ኣዘኻኺሩ። ሰልጠንቲ ኣብ ዝሃቦ ርእይቶ፣ እቲ ስልጠና ብግብሪ ዝተሰነየ ብምንባሩ ዓቢ ኣገዳስነት ከም ዘለዎ ብምጥቃስ፣ ከምዚ ዓይነት ስልጠናታት ቀጻልነት ክህልዎ ኣዘኻኺሮም። ኣብ ንኡስ ዞባታት ሎጎ ዓንሰባን ዓሰብን ንህዝብን ተማሃሮን ኣብ ምክልኻል ገበናትን በደላትን ዘተኮረ ኣስተምህሮ ተዋሂቡ። ኣብ ንኡስ ዞባ ሎጎ ዓንሰባ ኣብ 10 ምምሕዳራት ከባብን ካልኣይ ደረጃ ቤት ትምህርትን ካብ 5 ክሳብ 29 ሕዳር ኣብ ዝተኻየደ ርክብ ፖሊስን ህዝብን፣ ሓሓሊፍካ ዝረኣዩ ገበናትን በደላትን ንምግታእ ኣብ ሕጊ ዘሎ ንቕሓት ምብራኽ ዓቢ ኣገዳስነት ከም ዘለዎ ኣዛዚ መደበር ፖሊስ መቐርካ ምክትል ተለንተ ሻውሽ ወልደጋብር ኣዘኻኺሩ። ሓላፊ ምክልኻል ገበን ኣብቲ መደበር ኣቶ ዲል ተኽለ ብግዱ፣ ንተርእዮን ዓይነትን ናይቲ ብተደጋጋሚ ዝኽሰት ገበናት ዝምልከት መብርሂ ድሕሪ ምሃብ፣ ነበርቲ ብንቕሓት ክምክትዎ ኣተሓሳሲቡ። ኣብ ዓሰብ ድማ ኣዛዚ ፖሊስ ትራፊክ ዞባ ደቡባዊ ቀይሕ ባሕሪ ሜጀር መልኣከ ገብረ ማርያም፣ ገበን ብባህልን እምነትን ውጉዝ ምዃኑ ብምጥቃስ፣ ተማሃሮ ካብን ናብን ትምህርቲ ኣብ ዝመላለስሉ ሕጊ ትራፊክ ከኽብሩ ጸዊዑ። ተሳተፍቲ ብወገኖም ንጥፈታት ኮማዊ ፖሊስ ክሕይል፣ ህዝቢ እዋናዊ ሓበሬታን ፖሊስ ዝህበሉ ቅልጡፍ ኣገባብ ክተኣታቶ፣ ናይ ጎደና መብራህቲ ዘይብሉ ቦታታት ድማ ክግበረሉ ኣዘኻኺሮም። እዚ ድምፂ ሓፋሽ ኤርትራ እዩ። ዩክሬን ናይ ምክልኻል ዓቕማ ንምድንፋዕ ምዃኑ ዝገለጸቶ ፈተነ ክሩዝ ሚሳይል ኣካይዳ። እቲ ኣብ ከባቢ ጸሊም ባሕሪ ዝተኻየደን ዕዉት ምንባሩ ዝተገልጸን ፈተነ፣ እቲ ሚሳይል ክሳብ 280 ኪሎ ሜተር ንዝርሕቕ ዕላማ ከጥቅዕ ከም ዝኽእል ሰብ መዚ ምክልኻል ዩክሬን ብተወሳኺ ገሊጾም። እቲ ፈተነ ሩስያን ዩክሬንን ኣብ ሓድሽ ወታደራዊ ወጥሪ ኣትየን ኣብ ዘለዋሉ እዋን ብምክያዱ፣ ንሩስያ መልእኽቲ ንምትሕልላፍ ክኸውን ከም ዝኽእል ወታደራውያን ተንተንቲ የእምቱ። ሩስያ ዝሓለፈ ቀረባ መዓልታት ናብ ዶባት ክልቲኣተን ሃገራት S-400 ዝተባህለ ዝተራቐቐ ጸረ ሚሳይል ከም ዝለኣኸት ይፍለጥ። እዚ ሓድሽ ወጥሪ ሩስያ ብ24 ሕዳር ማያዊ ግዝኣታ ከም ዝጠሓሳ ንዝገለጸተን ሰለስተ መራኽብ ዩክሬን ምስ ሰራሕተኛታተን ድሕሪ ምሓዛ እዩ ተኸሲቱ። ክልቲኣተን ሃገራት በቲ ወጥሪ ንሓድሕደን ክወቓቐሳ ምቕናየን ጸብጻባት ይጠቕሱ። ትማሊ ኣብ ደቡባዊ ሸነኽ ኢራን ኣብ እትርከብ ወደባዊት ከተማ ኻባር ንፖሊስ ዝዓለመ ሽበራዊ መጥቃዕቲ ተኻይዱ። በቲ መጥቃዕቲ ኣባላት ፖሊስ ዝርከብዎም ብውሕዱ ኣርባዕተ ሰባት ክቕተሉ እንከለዉ፣ ልዕሊ 30 ከም ዝቖሰሉ ሰብ መዚ ኢራን ሓቢሮም። ሓይልታት ጸጥታ ኢራን ነቲ ዝተወደበ ምንባሩ ዝጠቐስዎ መጥቃዕቲ ብኣግኡ ከፍሽልዎ ብምኽኣሎም፣ እቲ ሰብኣዊ ክሳራ ከም ዝነከዮም ዝገልጹ። ክሳብ ሕጂ ሓላፍነት ናይቲ መጥቃዕቲ ዝወሰደ ኣካል የልቦን። ኣብ 2017 ከምኡውን 2018 ከም ዝወሰኸ ክግለጽ ጸንሐ መጠን ናይቲ ኣብ ኣየር ዝሕወስ ካርቦን ዳይኦክሳይድ ዝመጽእ ዓመት እውን መሊሱ ክዛይድ ከም ዝኽእል ጸብጻባት ኣከባቢ ኣሚቶም። መጠን ናይቲ በካሊ ባእታ ኣብ 2019 ብገምጋም ብ2.7 ሚእታዊት ክውስኽ ከም ዝኽእል ዝሓበሩ ክኢላታት፣ ብሰንኩ መጠን ዋዒ መሊሱ ክውስኽ ምዃኑ ገሊጾም። ብመሰረት ጸብጻብ ኣከባቢ፣ ኣብ 2017 ብውሕዱ 39 ቢልዮን ቶን ካርቦን ዳይኦክሳይድ ናብ ኣየር ከም እተሓወሰ፣ ኣብዚ ዓመት ድማ ናብ 41 ቢልዮን ቶን ደይቡ ኣሎ። ዝለዓለ መጠን ከሰል ከም ዘህልኻ ዝንገረለን ቻይና፣ ህንዲ፣ ኣሜሪካን ገለ ኣባል ሃገራት ኤውሮጳዊ ሕብረትን ጻዕቂ ካርቦን ዳይኦክሳይድ ኣብ ጠፈር ክዛይድ ኣሉታዊ ተርአን ካብ ዘበርክታ ዘለዋ ምዃነን ጸብጻባት ይጠቕሱ። ቻይና 27 ሚእታዊት፣ ኣሜሪካ 15 ሚእታዊት፣ ኣባል ሃገራት ኤውሮጳዊ ሕብረት ድማ 10 ሚእታዊት ናይቲ ብደረጃ ዓለም ናብ ጠፈር ዝትፋእ በከልቲ ጋዛት ይሽፍና። እተን ሃገራት መጠን ተጠቃምነት ከሰል ንምንካይ ስጉምቲ ይወስዳ ብዘይምህላወን፣ ጻዕቂ በከልቲ ጋዛት ኣብ ጠፈር ብናህሪ ክውስኽ ምዃኑ እዩ ዝእመት ዘሎ። ኣብ መወዳእታ፣ ኣብ ምምስራሕ ምህርቲ ቆርበት ዝተዋፈሩ ኬንያውያን ንቆርበት ዓሳ ኣልፊዖም ኣብ ዝተፈላለየ መዓላታት ብምውዓሎም ካብ ሓያሎ ወገናት ኣድናቖት ረኺቦም። እቶም ኬንያውያን ብናይ ዓሳ ቆርበት ጫማ፣ ማለት ሳእኒ፣ ጃኬት፣ ቁልፊ፣ ቦርሳን ካልእን ብምስራሕ ኪኖ ቁጠባዊ ረብሓታት ብከላ ኣከባቢ ኣብ ምግታእ እውን ኣበርክቶ ይገብሩ ኣለዉ። ይኹን እምበር፣ እቲ ስራሕ እናማዕበለ እንተመጺኡ፣ ኣብ ማያት ኬንያ ልዑል መጠን ምግፋፍ ዓሳ ክዛይድ፣ ከም ሳዕቤኑ ድማ ኣብ ህላዌ እቶም እንስሳታት ኣሉታዊ ጽልዋ ከየምጽእ ስግኣት ኣሎ። ክቡራት ሰማዕትና፣ ዜና ቅድሚ ምፍጻም ኣርእስታቱ ክደግመልኩም። ኣብ ንኡስ ዞባ ሓልሓል ምርጫ ኣመሓደርቲ ከባቢ ተኻይዱ። ኣብ ንኡስ ዞባ ሰንዓፈ ኣብ ውሁድ ምክልኻል ባልዓትን ሕማማትን ኣትክልቲ ዘተኮረ ስልጠና ተዋሂቡ። ዩክሬን ናይ ምክልኻል ዓቕማ ንምድንፋዕ ምዃኑ ዝገለጸቶ ፈተነ ሚሳይል ኣካይዳ። ትማሊ ኣብ ደቡባዊ ሸነኽ ኢራን ኣብ እትርከብ ወደባዊት ከተማ ኻባር ንፖሊስ ዝዓለመ ሽበራዊ መጥቃዕቲ ተኻይዱ። ኬንያውያን ንቆርበት ዓሳ ኣልፊዖም ኣብ መዓላታት ብምውዓሎም ኣድናቖት ረኺቦም። ዜና ኣብዚ ይፍጸም።